4 حملة 2026 ኣብ መላእ ኣሜሪካ መዓልቲ ነፃነት ብውዕውዕ ስምዒትን ብብርሃን ርችትን ይጽንበል ነይሩ። ሰባት ምስ ስድራ ቤቶም ፈተውቶም ኮይኖም ይሕጎሱ ነበሩ። ይኹን እምበር ኣብ ወሳኒ ባሕሪ ሚሲሲፒ ኣብታ ብጀልባ ጥራይ ክትብጻሕ እትኽእል ሆርን ኣይላንድ እትበሃል በረኻዊት ደሴት ሓደ ዘሕዝን ክሳብ ሕጂ መልሲ ዘይተረኸበ ሚስጥር ይፍጠር ነይሩ። ወዲ 18 ዓመት ኖላን ዌልስ ተስፋ ዝተገበረሉ ናይ ኮሌጅ ተፃዋታይ ኩዕሶ እግሪ ምዑት ስፖርተኛ ፍሽኽታ ዘይፍለዮ ምቁር መንእሰይ ምስ 3 ጸዓዱ ዕርኽቱ ናብታ ደሴት ተበጊሱ ነበረ። ምሸት ግን እቶም ዕርኽቱ ጥራይ እዮም ተመሊሶም። ኖላን ኣበይ ኣሎ ምስ ተባሃሉ ኣብቲ ደሴት ተሪፉ ዝብል ዘጠራጥር መልሲ ሃቡ። ድሕሪ ናይ 2 መዓልትታት ሃሰሳ ኖላን ኣብ ጽርግያ ባሕሪ ተረኸበ። ፖሊስ ብቕልጡፍ ብሓደጋ ምጥሓል እዩ ሞይቱ ክብል ከሎ ዓለም ግን ሓቀኛ መልሲ ተሓትት ኣላ። ሎሚ ኣብዚ ናይ ምርመራ መደብና ነቲ ፖሊስ ክሓብእዎ ዝደለዩ ስድራ ቤቱ ዝተቓለሱሉ ንምንታይ እዩ ጉዳይ እዚ ንመላእ ኣሜሪካ ዘናወፀ ሓድሽ ናይ ሲቪል መሰላት ቃልሲ ከም ዝኾነን ብዝርዝር ክንሪኦ ኢና። ጉዳይ ኖላን ንምርዳእ ናብታ ሓደጋ ዝተፈጸመትላ መዓልቲ ክንምለስ ኣለና። ኖላን ዌልስ ኣብ ሳውዝ ዌስት ሚሲሲፒ ኮሚኒቲ ኮሌጅ ተፃዋታይ እዩ ነይሩ። ኣብታ ዝቕጽል ሶኒ ድማ ሓደ ናይ ዓብይ ናይ ዲቪዥን ጋንታ ንምስላፍ ዓብይ ናይ ፈተነ መዓልቲ ነይርዎ። ስለዚ ንኣካላቱ ዝጎድእ ዝኾነ ይኹን መስተ ወይ ሓሸሽ ኣይወስድን ነበረ። ብዕለት 4 ሓምለ ምስ 3 ዕርኽቱ ብጀልባ ናብ ሆርን ኣይላንድ ተበጊሱ። እታ ደሴት ካብ ገማግም ባሕሪ ሚሲሲፒ 10 ማይልስ ርሒቓ ትርከብ። ንጹህ ሑጻ ዘለዋ ሰባት ንምዝንጋዕ ዝኸድላ እያ። ኖላን ኣብታ ጀልባ ዝነበረ እንኮ ጸሊም መንእሰይ ነይሩ። ንነገራት ዘሻቕል ዝገበሮ ድማ እዚ ዝስዕብ ታይምላይን እዩ። ኣብ 3 ሰዓት ኖላን ኣብቲ ደሴት ምስ ሓንቲ ጓል ክዘራረብ ከሎ ንመጨረሻ ግዜ ብህይወቱ ተራእዩ። ኣብ 4 ፈረቓይ እቶም ምስኡ ዝነበሩ 3 ዕርኽቱ ጀልቦኦም ተበላሻ ከም ዝነበረት ብምግላጽ ናብ ዓዶም ተመለሱ። 11 ሰዓት ድማ ሓደ ካብቶም ዕርኽቱ ንኣደ ኖላን ደው ኢሉ ወድኺ ምስ ኩላትና ኣይተመለሰን ዝብል ሓበሬታ ሂብዋ። ሓደ ወላዲ እዚ ምስ ሰምዐ እንታይ ይስምዖ? ናይ ኖላን ኣደ ክሪስቲና ዌንዝ ብኡ ንብኡ ናይ ፖሊስ ጥርዓን ኣእተወት። ብሰንበት 5 ሓምለ ሰፊሕ ናይ ምጽራይ ስራሕ ተጀመረ። ኣብ ኣሜሪካ ገምገም ሓለውቲ ዩኤስ ኮስት ጋርድ ወንጀል መርመርትን ዩናይትድ ኬጅን ናቪ ዝተባሃሉ ተዋፈሩ። ኖላን ሓያል ዋና ዝኽእል ስፖርተኛ ስለ ዝነበረ ኩሉ ሰብ ብህይወት ክረኽቦ ተስፋ ገይሩ ነይሩ። ግን እቲ ተስፋ ነዊሕ ኣይጸንሐን። ሶኒ ንግሆ ሰዓት 8:45 ሬሱ ኣብ ወሰን ባሕሪ ተረኸበ። እቶም ዘይገጥሙ ሚስጥራት ናይ ቴሌፎን ሕቶታት እቲ ፍጻመ ካብ መጀመርቱ ጀሚሩ ብብዙሕ ዘይገጥሙ ዛንታታት ዝመልአ እዩ። እቶም ምስኡ ዝነበሩ ጻዕዳውያን ዕርኽቱ ንፖሊስ ክነግሩ ከለዉ ኖላን ምስ ሓንቲ ጓል ክዘራረብ ስለ ዝደለየ ኣብቲ ደሴት ባዕሉ ክተርፍ መሪጹ ምስ ካልእ ሰብ ክምለስ ከም ዝኾነ ነጊርና እዮም ዝብሉ። ነዚ ሓሳብ ግን ናይ ኖላን ኣቦ ኤልሞር ዌንዘል ፍጹም ኣይተቐበሎን። ንሱ ናይ ሲቢሲ ጋዜጠኛ ክዛረብ ከሎ ከምዚ ኢሉ እዩ ነይሩ። ወደይ ኖላን ፈጺሙ ምስ ጉጅልኡ ዝተርር እምበር ባዕሉ ተፈልዩ ኣብ ደሴት ዝተርፍ ወዲ ኣይኮነን። እዚ ናቱ ባህሪ ኣይኮነን። ንሳቶም ብሓባር እንተኸይዶም ብሓባር ክምለሱ ነይርዎም። ንሳቶም ገዲፎሞ እዮም ከይዶም በለ። ብተወሳኺ እቲ ዝዓበየ ሚስጥር ኣብ ቴሌፎን ኖላን እዩ ዘሎ።
ኖላን ናብቲ ደሴት ኸይድ ከሎ ቴሌፎኑ ምስሱ ኣይነበረትን። ኣድዩ ንቴሌፎኑ ወዳ ብናይ ላይፍ 316 ኦፕሬሽን ክትከታተሎ ከላ እቲ ቴሌፎን ኣብ ደሴት ዘይኮነስ ኣብቲ ንቑፅ መሬት ኣብ ገዛ ሓደ ካብቶም ምስኡ ዝነበሩ ዕሩኽቱ ከም ዝነበረ ረኸበቶ። ንምንታይ ኖላን ቴሌፎኑ ከይሓዘ ናብ ደሴት ዝኸይድ? ኣብ ርእሲኡ ካብቲ ቴሌፎን ዝተሓኸኹ መልእኽትታት ድሌት ቴክስት ሜሰጅ ከም ዘለዉ ናይ ስድራ ቤቱ ጠበቓታት ኣረጋጊጾም ኣለዉ። እቲ ዝገደደ ድማ ኣብ ማሕበራዊ ሚድያታት ዝተዘርግሐ ቪድዮ እዩ። ኣብቲ ቪድዮ ኖላን ኣብቲ ደሴት ኮይኑ ብዓብዪ ድምፂ ቴሌፎነይ ሃቡኒ እናበለ ክጭድር ከሎ ይስማዕ። እዚ ማለት ኣብታ ደሴት ጽልኢ ወይ ባእሲ ከም ዝነበረ ዘርኢ እዩ። ተጣበቕቲ መሰላትን ምርመራ ሬሳን ናይ ኖላን ስድራ ቤት ንፖሊስ ሚሲሲፒ ከኣምኑ ኣይከኣሉን። ስለዚ ኣብ መላእ ኣሜሪካ ፍሉጥ ዝኾነ ናይ ሲቪል መሰላት ጠበቓን ቤን ክራምፕ ቆጸርዎ። ቤን ክራምፕ ነቶም ከም በዓል ጆርጅ ፍሎይድ ዝበሉ ዓበይቲ ጉዳያት ዝሓዘ ጠበቓ እዩ። ቤን ክራምፕ ኣብ ኒውዮርክ ምስ ፍሉጥ መራሒ ሃይማኖትን መሰላትን ሬቨርድ ኣል ሻርፕተን ብሓባር ኮይኑ ዓብዪ ጋዜጣዊ መግለፂ ሃበ። ክራምፕ ከም ዝበለ እቲ ሬሳ ብዕለት 4 ሓምለ ጥሒሉ እንተዝኸውን ብዕለት 5 ሓምለ ናብ ላዕሊ ክንሳፈፍ ነይርዎ። ንምንታይ እዩ ክሳብ 6 ሓምለ ዘይተረኸበ? እዚ ዛንታ እዚ ኣይገጥምን እዩ። ሓቂ ክሳብ ዝወፅእ ኣይንዕርፍን ኢና በለ። እዚ ጉዳይ እዚ ፍትሒ ንምርካብ ዓበይቲ ሰባት ኣሜሪካ ተላዒሎም ኣለዉ። ስድራ ቤቱ ነቲ ሬሳ ካብ ሚሲሲፒ ኣውፂኦም ናብ ዋሽንግተን ዲሲ ብነፋሪት ሰዲዶም ኣለዉ። እቲ ምኽንያት ድማ ኣብ ሚሲሲፒ ዘለዉ ሰበስልጣን ነቲ ሓቂ ከይሓብእዎ ብምስጋእ ናጻ ብዝኾነ ናይ ፎረንሲክ ክኢላ ካልኣይ ሬሳ ምርመራ ንምክያድ እዩ። እዚ ምርመራ እዚ ኖላን ቅድሚ ምጥሓሉ ኣብ ኣካላቱ ናይ መውቃዕቲ ወይ ናይ ባእሲ ምልክት እንተሃልይዎ ከነጽር እዩ። መልሱ ኣብ ታሪክ እዩ ዘሎ። ክፍለ ግዛኣት ሚሲሲፒ ኣብ ታሪክ ኣሜሪካ ናይ ዓለታዊ ጽልእን ናይ ጸለምቲ ህይወት ብከንቱ ዝጠፍኡላ ሕሱም ታሪክ ዘለዋ ቦታ እዩ። ካብቲ ኣብ 1955 ብገፍዒ ዝተቐተለ ወዲ 14 ዓመት ኤልሚ ቴል ጀሚሩ ጸለምቲ ኣብ ከባቢ እዚ ፍትሒ ክረኽቡ ኣይከኣሉን። ጠበቓ ቤን ክራምፕ ከም ዝበሎ ታሪክ ሚሲሲፒ ሰባት ኣብ መጽሓፍቲ ጥራይ ዘንብብዎ ታሪክ ኣይኮነን። ጸለምቲ መዓልታዊ ዝነብርዎ ሓቀኛ ህይወት እዩ። ሓደ ጸሊም ቆልዓ ኣብ ዘጠራጥር ኩነታት ክመውት ከሎ ፖሊስ ብቕልጡፍ ሓደጋ እዩ ሚስጥር የብሉን ኢሉ ክሓብእዎ ምፍታኖም ዝለመድናዮ እዩ። ሕጂ ግን ንሕብኣዮ እኳ እንተበሉ ኣይንፍቐደሎምን ኢና በለ። እቶም ምስ ኖላን ዝነበሩ 3 ጸዓዱ ዕርኽቱ ሕጂ ናይ ባዕሎም ጠበቓታት ቆፂሮም ምስ ናይ ስድራ ቤቱ መርመርቲ ክዘራረቡ ፍቓደኛ ኣይኮኑ ዘለዉ። እዚ ድማ ነቲ ጥርጣረ ዝያዳ ኣብራህርይዎ ይርከብ። ኖላን ዌልስ ዝቕጽል ወርሒ 19 ዓመቱ ክመልእ ነይርዎ። ኣድዩ ክርስቲና ብሓዘን ተሰይራ ክትዛረብ ከላ ንሕና ሓቂ ጥራይና ክንፈልጥ እንደሊ ንምንታይ እዩ ወደይ ብሂወቱ ናብ ገዛ ዘይተመለሰ ትብል። ናይ ጃክሰን ካውንቲ ሼሪፍ ሕጂ ካብ ህዝቢ ሓገዝ ይሓትት ኣሎ። ብዕለት 4 ሓምለ ኣብቲ ሆርን ኣይላንድ ዝነበረ ዝኾነ ይኹን ሰብ ኦሪጂናል ቪድዮታት ናይ ስእልታት እንተሃልዮም ወይ ድማ ዝኾነ ጽልእን ባእስን ዝረኣይ እንተነይሩ ንፖሊስ ክሕብሩ ይጽውዕ ኣሎ። እዚ ጉዳይ እዚ ናይ መንእሰይ ጥራይ ዘይኮነ ናይ ፍትሕን ግልጽነትን ሕቶ እዩ። ኖላን ዌልስ ፍሽኽትኡ ዝናፈቕ ተስፋ ዝነበሮ ስፖርተኛ እዩ። ሓቂ ክሳብ ዝወፅእ ስድራ ቤቱ ተጠባቕቲ መሰላትን ቃልሶም ክቕጽሉ እዮም። ነፍስሄር ኖላን መንግስቲ ሰማያት የዋርሶ። እዚ ልኖም መዓንቲ ኣዘጋጅናዮ ዝነበርና መደብ ብዛዕባ ሙት ኖላን ካብ ኣሜሪካ እዩ ነይሩ። ክሳብ ቀጻሊ ዝተፈላለዩ መደባት ሒዝና ንመጽእ። ሳብስክራይብ፣ ላይክ፣ ሼር ምግባር ኣይንረስዕ። ሰላም ድሓን ጽድሑ።